سلام تخاتت تجعلنا معهم حقاس زيت فلالي سبورت فصاميتات نقرب كم زلنا زفتيم نلوم دما أكل ناتو زخنا إذن لكم قريبنا لنا نسخاتكم دما شير لايك كومنت سابسكرايب بموبايل أتابعنا نقفيتان ريتون كم نقبلون كحبركم فتروم دحري متفنان حدا كاب أقدسي تتصاوتي مانشستر يونايتد مخانو زمنلو جادون سانشون أصلطانيو إريك تين هاغن زتعاقب حقن زمدنا ومن كاب زحلف ورحي أتحزو أبوشتي 72 ساعات كم سبتك تقليت يوم مقنعات متفنانهم انتايو أبتحت زبل عمد دمه كونتاتهم بوقعي تقاليو يركب سانشو كابتا سلسة مسكرم كلابو مانشستر يونايتد بقندي مقناقنتا أرسنال سلسة بحدة سعر ندحر أبتا قدا سقطم دحري نايم سلاف مريتشا زي مركبون تقندي تنكيوم سانشو كاب فلما ورحي مسكرم جميريو كنسأل تراعيوم أب غازيت أو على سانشو بمقولات مقنعات كمزي تساتف زقلت حبريتا وزو حسوت مخانيو دحيرو حبيرهم نسوسيخو قبل مد بزمزغبو بقعت مسرت ايتمرصن انبي محيشون مباليو قبل لي اسلطاني إريك تين هاغ مررو ابصيحوم سانشو نتي اب محبراو مراقبتات زقرب نقبتا ملسي بمحابوقا اكايريو حقي كمزي زارب زملكتيوم لهري سعرت يونايتد بونبو زمص هاغراو عرفتي سانشو اب انجليزون بخفو اعينتي كتمترايوم از هولنداوي نتي ولي 23 عام تصاوتاي نمنتاي بقعتون قمناون قبل مد اخول كمزي كون خغلصو جميرو زبل حتى دما أقدمه نتتصاوتاي أب رادار نايت عزبتي زاتو تنحق إنسانشو قدم سعرت يونايتد أنصار أرسنال أبز قبرو لمدات فيديوهات دحرم عزاب أخول تعري أقبرني هكوي مبال أبو سانة ببصحو بقربا نتو قداي زت خاتلو قناتي تنتنوم إذا تنقصاغاس لي إتم أنصار أرسنال مسك قدامو تعسرت حدا كم زي سلوفو لقص زخونو لقزيم تتصاوتي إناك أربا قال نرس أمنيت صوتا مدلاو اللمد زدلاق ملو زنبر أوانيوم بزخا سانشو كهنقد ترايو يبلو قربتوم شعكو عزيخون سانشو أبي قدامي تقانتا تمريتو أميرا إمارات كبي سلف كنمز أقرأ إيفل نيريوم بعينتين هاقا كم تئتو هولنداوي خقبرو ألو يلوز أمرلو قبل لمد أعاقب كلون أبرس إزنبرو نح زي محلاو كم تساقب بمتكاس نستتصاوتا كن أسو جمرم أبزغل صلو 72 ساعات سانشو كم يجيرو يغريتا كحاتت كم زخل زملكات زات تقعيدوم تنهاق قاز نقاز يغريتا كحاتت دريت نبروم دحرتو قنفتكا اتا كلب سانشو مسبلوصات بمترناف بقلصي كتمي عيطويا مدب حيزانيرام يقول بر سانشو بزقات مبسلا يغريتا بمقوام زيك حسا كمزي يصيو طبقاتا تحويسو وكلتو ابتي مسرح كساتف ترايوم سزخا اتكونتات كهدا ايكادن بتي وطناتو فصم زي توحطلهم اكايت مانشستر يونايتد كام عبصعبت معلتي سانشو كاب قدامي تقانتا ريحو لمد كم زغبر زغلص مغلص اوصيا تنهاق والاكو اب بقع سانشو زتامن انت خنم تي ابل هاغرت كانتا انجليز تصاوتاي ግን ክንስራሕ ከም ዘለዋም አብሪሆም በዝኻ ቦቱ ከም ዝመለስዩ ኣነፂርሎም ሳንቾ ካብ ቀደመ ተጋንታ ምግላሉ ካብ ደቂ ጋንቱ ርሒቁ ካብ ዝርከብ ሳንዱቕ ምሳሕ ምግቢ ክበልዕ ከም ዝተገደደ ይንገር ሓደ ኣባል ሰራሕተኛ ምግቡ ናብቲ ኣብዚ እዋን እዚ ዝላመደሉ ዘሎ ካሪንግተን ዝርከብ መሳለጥያታት ምንእስያት ክመጽእ ምርኣዩ እቲ ጸብጻብ የረድዮም እዚ ጥራይ ዘይኮነ ሳንቾ መኪኑ ካብ ህንጻ ኣካዳሚ ወጻኢ ደው ክብል ከም ዝተገደደን ምስ ዕድመ ተጻውቲ ከም ዘይሕወስ ዘረጋግጽ መምርሒታት እገዳ ስለ ዝተገብረሉ ድማ ኣብ ዝተዓጽወ ክፍሊ ባዕሉ ነፍሱ ዝኽእለሉ ዝደንግግ ሕጊዩ ኣብ ምኽታል ዘሎ ንሱ ጥራይ ዘይኮነ ኣብ ዝቐረበ እዋን እውን ካብቲ ተጻውቲ ተንሃግን ኣሰልጠንትን ኣብ ሜድኦም ዝለበሱ ናይ መወዳእታ ማልያን ናይ ልምድ ክዳውንትን ተኸዲኖም ኣብ ቀዳሚት ጋንታ ዩናይትድ ዝተኻየደ ፎቶሾው ኣይነበረን እዚ ካብ ግዜ ናብ ግዜ ኣብ መንጎ ተንሃግን ሳንቾን እናሸሕከረ ዝመጽእ ዘሎ ዝምድና ከም ዘለዎን ተቐጺሉ ድማ ብጠባዩ ፍጹም ጸሊኤሞ ዝርከቡ ኣካየቲ ማንቸስተር ዩናይትድ ኣብ ካልእ ክለብ ንኽኻይድ ኣብ ዝመጽእ ዘሎ መስኮት ምስጋር ተጻውቲ ርሒብ ንዕድላት ክትከፍተሉ ምዃና ይነገር እዚ ድማ ምስታ ጋንታ መልእስያት ልምድ ክገብርን ክበልዕን ጽንሕ ሳንቾ ክውስን ግዜ ተዋሂብዎ ኣሎ أبزي زحلف سمون عبيتي كلبات بريمير ليج إنجليز بوندسليغا زخونا نيوكاسل بروسيا دورتموندن أمنا يمدب صوتا تشامبيونز ليج ننحدن ترخيبا نيرن أبزوان زين خبر عقبا توقع زلا نيوكاسل أميدا جيمس بارك نتا جرمناويت كلب علمها تتصاويتها دقفتي كلتين كلبات ريقو أم حزم نابستاريم كلمتاهم قنام بعينهم كفخاقرون كابو حالفومون واسك بهالنم أبعين كاميراتيوم بمنزر زي كرن كلو اتناب مدب شدوش زر كباق عنتات تتصاوتن كلمة تصوتا بفقري تحاقفهم
ቅድመ ምድላዋቶም ከጻፉን ከለው ደገፍቲ ግን ኣብ ደቂቕ ዝበለ ምጉሩፋት እዮም ተጸሚዶም ካብ ኩሉ ዝገርም ነገር እንተነይሩ ኣኽበርቲ ጸጥታ ፖሊስ ከበሮም ዝገበረሎም እዚ ምንባር እዩ ከም ዝከር ኒውካስል 4 ጥቅምቲ ምስ ፈረንሳዊት PSG ኣብ ግጥማት ቻምፒየንስ ሊግ ኤውሮጳ ዝተረኸበቱ ልጋጣሚ 4-1 ምርታዕ እንደገፍታ ጸባስቲያን ታሪኹን ሰሪሓ እያ ብምዕጋርጋር ጠባዮም ዝፍለጡ ደገፍቲ ዘን ክልተ ክለባት ግን ክዛበጡ ምርኣዮም ሓደ ሽኳ እንተዘይኮነ ይኹን እምበር ብኣልትራስ ዝምራሕ ደገፍቲ ዶርትሙንድ ናብ ስታዲየም ገጾም ኣብ ዝኸድሉ ዝነበሩ እዋን ብቋንቋታት እንግሊዝን ጀርመንን ጭራሕታት ኣስሚዖምን ድፍረቶም ምንጽብራቆም በቐሊሉ ዝውሓጥ ነበረን ኣብቲ ኣዝዩ ብርቱዕ ማይ ንኸሃርም ሰማያት ጸልሚትሉ ዝነበረሉ እዋን ከቢድ ህላዊ ፖሊስን ደገፍቲ ክፈላለዮም ኣብ ዝደለየሉ እዋን ኣብ ጎደናታት ዝነበረ ረበሻ ንብዙሓት ኣስደሚም እዮም ገለ ካብቲ ብትንቀሳቐስ ስእሊ ፖሊስ ነቶም ገበነኛታት ንምፍላይ ኣብ ዝፍትነሉ እዋን ሓይሉ ደገፍቲ ኣብ ልዕሊ ብሓፂን ዝተሰርሐ ሓጹር ዘሊሎም ብጽፊዕ ተሃኖም እናውፁ ተቐሪጾም እዮም ብጫ ስካፍ ዝተኸድኑ ደገፍቲ ዶርትሙንድ ናብ ስታዲየም ገጾም እናእተው ብቆቢዕ ዝተሓደው መስርዕ ኣባላት ፖሊስ ነይሮም እኳ እንተኾኑ ግዳይ ከይኮኑ ዝሰግኡ ክመስሉ ግን በቦትኦም ሒዞም እዮም ዝዕዘቦም ነይሮም ካልእ ኣብ ማእከል ከተማ ኒውካስል ዝተቐልሐ ዝንገረሉ ቪድዮ መሊሱ ብክልቲ ወገን ፖሊስ ተኸይቦም ዝነበሩ ዓመፅ ዝመልኦም ትላኽ ዘርኢ እዮም ከም ጥርሙዝ ዝኣመሰሉ ኣቑሑት ብክልቲ ጉጅለታት ተደርቢዮም ብተመሳሊ ኣብ ዝሓለፈ ሳምንታት ኣንጻር ፓሪስ ሴንት ጀርሜን ዝተኻየደ ግጥሙን ደገፍቲ ኒውካስል ኣደዳ መፍጋእቲ ምዃኖም ኣይርሳዕን ካብቶም ኣብ መኸተ ውስጥ ዓለምና ዝና ዝረኸቡን ብዙሕ ዓወታት ዝተጎናጸፉን እዮም እዞም ክልተ ሰባት ኣብዚ እዋን እዚ ኣብ መፋርቕ 50ታት ይርከቦም ይኹን እምበር ጆን ፋሪ ገና ክሳብ ሕጂ ኣብቲ ምስ ደሞም ዝነበረሉ እዋን ዘጋጠመ ስዕራታት ከምዚ ኣምነሉ እዩ ዝገልጽ ጆን ዋላ እኳ ነቲ ኣብዚ እዋን እዚ ኣብ ናይ ከቢድ ሚዛን ኣሰር ናይ ወላዲ ብምስዓብ ኣብቲ ውድድራት ተጸሚዱ ዝርከብ ውላዱ ታይሰን ክብል እንተሰሚዮ ገና ግን ኣብ ልዕሊ እቲ ሕማቕ ሰብኣይ ዝብል ቅጽል ስም ኣልጊብሉ ዘሎ ማይክል ታይሰን ሕኒኡ ከይፈደየ ከምዘይቀስን እዩ ዘረድእ እቲ ናይ ቀደም ፕሮፌሽናል ተጓሳጣይ ከም ዝዝከር ክሳብ እዚ ቀረባ እዋን ምስ ኣዝዮም ስሙያት ኣባላት መኸተ ውሽጢ ብምርኻብ ውድድር ተጸሚዱ ነይሩ እዮም ይኹን እምበር ከምቲ ዝድለ ክዕወት ኣይከኣለን እዮም ኣብ ልዕሊ ማይክል ታይሰን ኣዝዮም ፍሉይ ተዘክሮታት ካብቶም ብዝገብሮ ዝነበሩ ምንቅስቓሳት ዝማርኹን ሓደ እዩ እንተኾነ ኣብ ሰዓት እዚ ንፍራንሲስ ናጋኑ ንሱ ይዕልሞ ከም ዘሎ ምስ ሰማዕኩ ፍጹም ኣብ ሸቕሎታት እየ ወደይ ከም ስዕሮ ይፈልጥ እየ ግን ታይሰን ዝዕልሞ እንታይ ጉድኣት ከም ዘስዕበልካ ኣብኡ ከለኹም ገምቱ ብምባል ኣሚቶም ምስ ታይሰን ኣብ ደንበ ሙራድሪ ክጠማጥም ይደልየ ዋላ እኳ ክልቴና ኣረግቶት እንተኾና ዘለና ሓይሊ ከም ንርኢ ኣይጠራጠርነ ታይሰን ተሰምዓኒ ተሃሊኻ ግዜን ቦታ ልመድብ ኣብ ዕፁ ማዕጾ መና ሰብኣይ ምዃኑ ሽዑ ንፈልጥ ምባል ገሊጹ ጆን ፋሪ ብመሰረት ካብ ልሳን ስፖርት ዝተረኽበ ሓበሬታ ዘነጽሮ ማይክል ታይሰን ኣብ ሰዓት እዚ መበል 57 ዓመቱ ኣኺቢሩሎ በተመሳሊ ጆን ፋሪ ኸ 59 ረጊጹ ካብ ታይሰን ንላዕሊ ዓብዩ ግን ካብ ኪድ ዳይናሚት ርኡይ ኣካላዊ ብልጫታት ከም ዘለዎ ይምካሕ ጆን ኣብ ሂወቱ 13 ፕሮፌሽናል ውድድራት ጥራይ ኣካይዱ ካብዚኦም 4000 ፓውንድ ጥራይ ከም ዝረኸበ ይዛረብ ታይሰን በወገኑ ከም ፕሮፌሽናል 58 ግዜ ዝሰምር ግዜ ናይ ቀለቤት ብምእታው 44 ኣርሜናዊ ኣውዲካ ምሕላፍ ኣመዝጊቡ እዮም ኣብዚ ግዜ ኣብ ቤት ፍርዲ ጠበቓ ኮይኑ ሂወቱ ኣብ ምምራሕ ዝርከብ ኣውስትራልያዊ ቢል ሎይድ ናይ ቅድም ሂወቱ ዘርጊሖም እዚ ኣብ ዓውዲ ስፖርት ባይተ ቴኒስ ስምን ዝናን ከም ዝነበሮ ዝሕበረሉ ሰብኣይ ብንያትዩ ኣነ ኮኸብ ዩኤስ ኦፕን ኣብ ግዜ ነይረ ክብል ዝስማዕ ዘሎ ስፖርት እንድሕሪት ገዲፈ ጠበቓ ቅድሚ ምዃነይ ነቶም ኣብ ግዜና ካብቶም ብሉጻት ተጻወቱ ዝነበሩ ንቢዮርን ቦርግን ሮድላቨርን ምርታዕ ክብረ ወሰን ጨቢጤ ምባልዩ ንብዙሓት ናብ 1975 መሊስዎም ዘሎ ኣውስትራልያዊ ቢል ሎይድ ካብቲ ስፖርት ካብ ዝእለን ድሓር ካብ ሜዳ ቴኒስ ናብ ቤት ፍርዲ ኣቢሎም እዚ ተወላዲ ሲድኒ ዝኾነ ኣቦ ኣብ ፈለማ ሰብዓታት ኣብ ዩኒቨርሲቲ ደቡባዊ ኢሊኖይ ድሕሪ ምምሃሩ ፕሮፌሽኑ ብምልዋጥ ነቲ መሊኽዎን ብዙሓት ደገፍቲ እውን ረኺብሉ ዝነበረ ውድድራት ዳሓንኩን ከም ዝበለዩ ኣብ መርበብ ሓበሬታው ሊንክድኢን ኣረዲኦም ኣብዚ እዋን እዚ ናይ ዩኒቨርሲቲ ሳውዘርን ኢሊኖይስ ኣሰልጣኒ ቴኒስ ኮይኑ ዝርከብ ዲክ ለፎቭረ እውን ሓደ ካብቶም ከዓብዩ ንጽቤም ዝነበርናሞ ብኣግኡ ዝተኣልዩ ብሉጻት ስፖርተኛታት ምባሩ እውን ንኣውስትራልያዊ ቢል ሎይድ መስኪሩሎም ኣብ 1974 ናብ ፍጻመ ኣውስትራልያን ኦፕን ዝበጽሑ ኮይኖም ብሓፈሻ ኣብ 7 ናይ ደቂ ተባዕትዮ ድርብ ውድድራት ግራንድ ሰላም በጺሖም ሎይድ ኣብቲ ብ1978 እተገብረ ናይ ፈረንሳ ኦፕን ውድድር ትሪሽ ፖስትሮም ኣብ ተገብረ ሕውስዋስ ዕፅቢ ኣብ ፍርቂ መወዳእቱ ተረኣዮም ኣብ ሰማንያታት ዝርከብ እዚ ኣቦ ኣብዚ እዋን እዚ ነቲ ኣብ ኒው ሳውዝ ዌልስ ዝርከብ WM ሎይድን ኣሶሲሽን ዝበሃል ናይ ቡቲክ ሕጊ ኩባንያ ምስ ማት ወዱ እናካየደዩ ሂወቱ ኣብ ምምራሕ ዝርከብ ዘሎ
ተኒስ ዝፈትው ሰባት በቲ ኣብ ዝዋን እዚ ውድድራቱ ኣብ ምስልሳል ዝርከብ ቪየና ኦፕን ተገብረ ፍልይ ዝበለ መሳርሒታት ኩዕሶ እግሪ ፍጹም ከም ዘይዓገቡ ኣብ ምግላጽ ይርከቦም። እዚ ከዓ ቀጥዒ ዘለዎ ስርዓት ከም ዘለዎ ዝገብር ስነ ምግባር እቶም ተጻወቲ ኩዕሶ ንምእካብን ንመሓዝን ፍሉይ ናይ ቴኒስ ሰኪዔት ይጥቀሙ ምህላዎም እዮም። እንተኾነ እዚ ገመድ እዚ ስሩዕ ገመድ ዘይኮነስ ብቐይል በትኽ መርበቢ ተሰኒዖም ኣብቲ ውድድራት ነቲ ራኬት ሒዞም ክሓልፉ ከለዉ ከዓ ኣብቲ ተግባር ንምስታፍ ድልዋት ከም ዝኾኑ ገይሮም ክርእዎም ከለዉ ፍልይ ዝበለ ትርኢት እዩ ዝስምዖም። እቶም ኣካየድቲ ቪየና ነቲ ተለምደ ቅድድም ንሕደት ዓመታት ከም ዘዳለወ እዩ ዝፍለጥ። ገሊኣቶም ከዓ እቲ ኣብ ስቶክሆልም እተገብረ ኣብቲ ዓውዲ ንዝፃወቱ ሰባት ነቲ ሓድሽ ቅዲ ኣቀራርባ ክቕበልዎ ከም ዝረኣዩ ሓሳብ ሂቦም እዮም። ቅድሚ ሕጂ መለስቲ ኩዕሶ ፍሬም ሒዞም ኣብ ስግር ሜዳ ዝገብርዎ ዝነበሩ ምንቅስቓስ ኣብቲ ስጉምቲ ክኣትዉ ድልዋት ዝኾኑ ኮይኖም ዝገርም ትርኢት ይፈጥር ምንባሩ ወሃብቲ ርእይቶ ይገልጹ። ዓዳለውቲ ቪየና ኦፕን ነተን ብዓይነተን ዝተላለዋ ራኬታት ንገለ ዓመታት ኣብ ስራሕ ኣውዒሎመን እዮም። ኣብዚ ሓለፈ ሰሙን ከም ኩሉ ግዜ ውድድራት ቅድድም ማኪና ኣብ ዓዲ እንግሊዝ ብራንድስ ሃች ዝካየደሉ ዝነበረ ኣጋጣሚ ሶፊ ራይት እትበሃል ጓል ኣንስተይቲ ኣባል ንሳ ተዓየሉ ትካል ማኪና ሒል ዓወት ከመዝግብ ብምኽኣሉ ሓጎሳን ምግላጽ ናብ ላዕሊ ዝባን ናይ ተጉድጓድ ናይ ሽልማት ድሕሪ ምሕኳርያ ኣደዳ መስበርቲ ኮይና ድሕሪ ኣሰንባድ ፍጻሜ ናብ ሆስፒታል ተወሲዳ መዐገሲ መድሃኒት ትወስድ ሓልዋታ ኣጥፍያ ነይራ። ድሕርቲ ናይ ጥልቀት ናይ ፖዲየም ግን ዘይሓሰበቶ ዓጽሚ ሰለፋ መስበርቲ ኣጋጢምዋ። በቲ ኩነታት ዝሰንበዱ ብዙሓት ኣፍቀርቲ ቅድድም ማኪናን ቀረብታ ድማ ኣብታ ልዕሊ 4000 በጻሕቲ ዘለዎ መርበብ ሓበሬታ ኢንስታግራም ንዘጋጥሞም ወረቕቲ ናይ መጽናንዒ መልእኽቲ ካበይ ቦታኡ ይሕዙላዮም። ከም ግብረ መልሲ ጥዕና ድሓን ከም ዝኾነትን ትመሓየሽ ምህላዋን ምግላጽ ድማ ኣብ ሆስፒታል ዘሕለፈቶ ጽንኩር ህይወትን ምስ መሳርሕታ ዝወሰደቶ ስእሊ ኣሰና ናብ ሰዓብታ ከም ዝትሪእዎ ዘለኹም ጌራ ኣብ ግዚኡ ጠቂዓያ። እዚ ናይ ምዕደል ሽልማት ጉድጓድ ተደጋጋሚ ዝኸተሎ ጸገማት ደቂ ኣንስትዮ ከይድይብኦ ተኣጊዱ ምንባሩ ምንጭታት ይጠቕሱ። ብዘይካ ዝኾነ ተዓዛቢ ይኹን ኣባል ቅድድም ማኪና ኣብ ሓጹር ኮይኑ ከይርኢ ብኣካየድቲ ነቲ ውድድራት ተኸልኪሉን ነቲ ጽምብላት እውን ኣጊዱ ከም ጸንሐ ይንገር። ውድድራት ጉያ ሓደ ካብቲ ኣገዳስን ንጥንካረ ጥዕናን እውን ወሳኒ ምዃኑ ክኢላታት ይዛረቡ። ኣብዚ እዋን እዚ ብዙሓት ሰባት ነዚ ዓውዲ ስፖርት ክጽምበርዎ ይረኣዩ ኣለዉ። እዚ ማለት ኣብ ናይ ሓፋሽ ጉያ ብዙሓት ተሳታፍነቶም እናበርከተ ይመጽእ ኣሎ። ሰርፓንታይን ማንደይ ዝብል ቅጽል ስም ዘለዎ ማለት ተዓጻጻፊ ሓደ ካብ መማዕበሊ ናይ ዝንጥፈታት ዝኾነ ኣብ ዝሓለፈ ሰሙን ኣብ ግሪክ ካብ ኣቴንስ ተበጊሱ ኣብ ስፓርታ ዝተዛዘመ ጽንኩር ናይ 246 ኪሎ ሜትር ውድድር ኣካይዱ ነይሩ። እዚ ጉያ እግሪ ሓደ ካብ ዝነውሐ ኪሎ ሜትራት ዓለም ብምዃን ድማ ጊነስ በረ ከም ዘይተረፈ ይግለጽ። ሓደ ካብ ተሳተፍቲ ናይቲ መደብ ዝኾነ ሳይሞን ማውገን ኣዝዩ ነዊሕ መንገዲ ምንባሩ ምግላጽ ዘድልዮ ኣይኮነን። ዓብዪ ፈተና ናይ ኣእምሮኣዊ ከምኡ እውን ኣካላዊ ጽንዓት እዩ ዝሓትት። ጉጅለና ዘለዎ ኣካይዳን ሓቦን ንሕን ድማ እዩ ነዚ ኩሉ ኣካይዳቶ ምባል ምስናይ ሓጎሱ ገሊጾም።